ኣብዚ ሰላምታ ናብጻሕኩም ዘኸበርኩም ተዓዘብቲ፣ ከመይ ትውዕሉ? ንሎሚ 11 ሓምለ ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል። ብቐዳምነት ኣርእስታቱ። ኣብ መንጎ ኤርትራን ኢትዮጵያን ኣገልግሎት ቴሌፎን ተጀሚሩ፣ መንገዲ ኣየር ኢትዮጵያ ድማ በረራ ክትጅምር እያ። ኮሌጅ ስነ ፍልጠት ጥዕና ኣስመራ 459 ተምሃሮ ኣመሪቑ። ኣብ ንኡስ ዞባ ሎጎ ዓንሰባ ምርጫ ኣመሓደርቲ ከባቢን ኣካየድቲ ስራሕን ተኻይዱ። ኣሜሪካ ኣብ ልዕሊ እተቋቑሖ ቻይና ተወሳኺ ታሪፍ ኣሚታ። ሳዕቤናት ክሊማዊ ለውጢ እናገደደ ይመጽእ ከም ዘሎ ተገሊጹ። ኣብ ፓኪስታንን ኣፍጋኒስታንን ብመጥቃዕቲ 23 ሰባት ተቐቲሎም። ኤርትራን ኢትዮጵያን ብ9 ሓምለ ኣብ ኣስመራ ብዝኸተምኦ ሓባራዊ ኣዋጅ ሰላምን ምሕዝነትን መሰረት ኣገልግሎት ቴሌፎን ብቕጽበት ክጅምር እንከሎ፣ መንገዲ ኣየር ኢትዮጵያ ድማ ዝመጽእ ሰሙን ካብን ናብን ኣዲስ ኣበባ ኣስመራን በረራ ከም እትጅምር ኣፍሊጡ። ፕሬዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት፣ ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ካብ 8 ክሳብ 9 ሓምለ ኣብ ኣስመራ ወግዓዊ ምብጻሕ ኣብ ዝፈጸመሉ፣ ክልቲኦም መራሕቲ ኣብ መንጎ ክልቲኣን ሃገራት ናይ መጓዓዝያ፣ ንግድ፣ ቴሌኮሙኒኬሽን ርክብ እንደገና ክጅምር ምስምምዖም ይፍለጥ። ብመሰረት እዚ ስምምዕ ድማ፣ መንገዲ ኣየር ኢትዮጵያ ዝመጽእ ረቡዕ 18 ሓምለ ንኣስታት 20 ዓመታት ተቋሪጹ ዝጸንሐ ኣገልግሎታ ዳግም ክትጅምር እያ። ምጅማር ናይዚ ኣገልግሎታት ተራሕዩ ንዘሎ ሓድሽ መዋእል ሰላምን ምሕዝነትን ዘገልግል ኣብ ርእሲ ምዃኑ፣ ክልቲኦም መንግስታት ረብሓታት ህዝብታቶም ንዘገልግልን ዘሳጉምን ኩለመዳያዊ ጥቡቕ ምትሕብባር ክገብሩ ዓቢ ተራ ክህልዎ እዩ። እቲ ሓሙሽተ ነጥብታት ዘጠቓልል ኣብ ኣስመራ ዝተፈረመ ሓባራዊ ኣዋጅ፣ ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን እዮም ከቲሞሞ። እዚ ቅንያት እዚ ኮሌጃት ሃገርና ተምሃሮአን ዘመርቓሉ ዘለዋ እዋን እዩ። ዝሓለፈ ቀዳም 7 ሓምለ ኢንስቲትዩት ቴክኖሎጂ ሕርሻ ኤርትራን ኮሌጅ ሕርሻ ሓመልማሎን ልዕሊ 1700 ተምሃሮ ብማዕረግ ማስትሬት፣ ቀዳማይ ዲግሪን ዲፕሎማን ኣመሪቐን። ትማሊ 10 ሓምለ ድማ ኮሌጅ ስነ ፍልጠት ጥዕና ኣስመራ 459 ተምሃሮ ብተመሳሳሊ ደረጃታት ኣመሪቐን ኣለዋ። ፍርቱና ዓንዶም ዘዳለወቶ ትሕዝቶ ይስዕብ። ኮሌጅ ስነ ፍልጠት ጥዕና ኣስመራ 10 ሓምለ ኣብ ዘካየዶ ናይ ምምራቕ ስነ ስርዓት፣ 18 ብማዕርግ ማስትሬት፣ 178 ብቐዳማይ ዲግሪ፣ 263 ድማ ብዲፕሎማ፣ ብጠቕላላ 459 ተምሃሮ ኣመሪቑ። ኣብቲ ኣብ ቀጽሪ ህንጻ ዩኒቨርሲቲ ኣስመራ ዝተኻየደ ናይ ምምራቕ ስነ ስርዓት፣ እቶም ንመመረቕታ ዝበቕዑ ተምሃሮ፣ 192 ብዓውዲ ነርሲን፣ 82 ብዓውዲ ስነ መድሃኒት፣ 47 ብዓውዲ ክንክን ጥዕና፣ 138 ድማ ብዝተዛመደ ሞያታት ጥዕና ዝተምሃሩ ምዃኖም ተገሊጹ። ዲን ኮሌጅ ስነ ፍልጠት ጥዕና ኣስመራ ዶክተር ግደይ ገብረዮሃንስ፣ ንተመረቕቲ እንቋዕ ፍረ ጻማኹም ረኣኹም ድሕሪ ምባል፣ ኣበርክቶ እቲ ኮሌጅ ኣብ ምዕባይ ክኢላዊ ዓቕሚ ሰብን ምምሕያሽ ኣገልግሎት ጥዕናን ሃገርና ዓቢ ምዃኑ ጠቒሳ፣ ተመረቕቲ ዓጢቖሞ ንዘለዉ ፍልጠትን ሞያን ከም መንጠሪ ባይታ ተጠቒሞም፣ ኣብ ዝተዋፈሩሉ ናይ ስራሕ ቦታ ንዝተሰከምዎ ህዝባዊ ሓላፍነት ብዘይተጉላባነት ክሰርሕሉን ንምምዕባል ሞያኦም ክጽዕቱን ተላብያ። ሚኒስተር ጥዕና ኣሚና ኑር ሁሴን ብወገና፣ ኣብ ኩሉ ጽላታት ብሓፈሻ፣ ኣብ ጽላት ጥዕና ድማ ብፍላይ ተመዝጊቡ ዘሎ ዓወታት፣ ሳላ እቲ መንግስቲ ኤርትራ ኣብ ምምዕባል ዓቕሚ ሰብ ዝገብሮ ዘሎ ወፍርን ጻዕርን ምዃኑ ጠቒሳ፣ ስሉጥን ጽፉፍን ኣገልግሎት ጥዕና ኣብ ኩሉ ከባቢታት ሃገር ንምብጻሕ ዝተርፍ ብዙሕ ስለ ዝኾነ፣ ተመረቕቲ ብዝደለብዎ ፍልጠት ዕዙዝ ተራኦም ከበርክቱ ዘለዋ ጽኑዕ እምነት ገሊጻ። ኣብዚ እዋን እዚ ብርክት ዝበሉ ሰብ ሞያ ጥዕና ፈርዮም ኣብ መላእ ሃገር ተዋፊሮም ህዝቦም ኣብ ምግልጋል ይርከቡ። ብተመሳሳሊ፣ እቶም ዛጊድ ካብ ኮሌጅ ስነ ፍልጠት ጥዕና ዝተመረቑ ሰብ ሞያ ጥዕና እውን እንተኾኑ፣ ህዝቦም ንምግልጋል ኣብ መላእ ሃገር ተዋፊሮም ኣብ ንጡፍ ስራሕ ይርከቡ። ናይ ሎሚ ተመረቕቲ እውን ኣሰር ዝቐደሙ ብጾትኩም ብምኽታል፣ በዚ ቀሲምኩሞ ዘለኹም ክቡር ሞያን ደሊብኩሞ ዘለኹም ግብራዊ ተመክሮን ዕዙዝ ታራኹም ከተበርክቱ ልዑል እምነተይ እዩ። ወኪል ተምሃሮ ድማ፣ መዓልቲ መመረቕትኦም ኣብ ድርኩኺት ሰላምን ብሩህ መጻእን ይበዓል ምህላው ዝለዓለ ሓላፍነት ዘሰክሞም ኣጋጣሚ ምዃኑ ብምግላጽ፣ ነቲ ብክልሰ ሓሳብ ዝተማህርዎ ኣብ ግብሪ ብብቕዓት ከተግብርዎ ዘለዎም ቅሩብነት ኣረጋጊጹ። ኣብዚ ትስፉው ግዜ እዚ ንምረቕ ብምህላውና፣ ዋላ እኳ ከም ኣዝዮም ርሑሳትን ዕድለኛታትን እንተተቖጸርና፣ ዝለዓለ ሓላፍነት ከም ዘሰክመናን ዝያዳ ጻዕሪ ዝሓትት ስራሕ ከም ዝጽበየናን ግን ክርሳዕ ኣይግብኦን። ተመረቕቲ ንኤሪና ኣብ ዝሃብዎ ርእይቶ፣ ካብ ተምሃሮ ናብ ሞያውያን ኣብ ዝሰጋገሩሉ ዘለዉ እዋን፣ ንዝቐሰምዎ ፍልጠት ብግብራዊ ስራሕ ንምትግባርን ንህዝቦም ብተወፋይነት ንምግልጋልን ቃል ኣትዮም። እቲ ተምሃርናዮ ትምህርትን እቶም ዝመሃሩና መምሃራን እውን ብሉጻት መምሃራን ስለ ዝረኸብና ብጣዕሚ ጽቡቕ ነይሩ። ኣዝየ ሕጉስቲ እየ በዚ ማስተርስ ምርኣይ። በዚ ኣጋጣሚ እዚ ናብዚ ከምዚ ዓይነት ደረጃ እሞ ኸዓ ስሕት ኢሉ ዘጋጥም ናይ ማስተርስ ደረጃ ትምህርቲ ንዘብቅዑና መንግስቲ ድዩ ዋላ ወለዲ ዋላ መምሃራን ብሓፈሻ ልባዊ ምስጋናና ከነቕርበሎም ንደሊ። መጀመርታ፣ ከምቲ ዓቕሊ ገይሮም ክሳብ እዚ ሕጂ ደረጃ ዘብጽሑና ድማ፣ በቲ እታ ሃገር ትጠልቦ መሰረት፣ ሞያዊ ብቕዓትና ነመስክረሉ ክንከውን ከኣ ተስፋ እገብር። ብሓፈሽኡ እቲ ብነጻ ብዙሕ ወጻኢታት ከፊሉ ዘምሃረና ህዝብን መንግስትን ኣዝየ ከመስግኖም እደሊ ማለት እዩ። በቲ ተማሂረዮ ዘለኹ ብሕጂ እውን ከምኡ ብዙሕ ካልእ ካብዚ ዝበዝሕ ትምህርትታት ማለት እዚ ቀዳማይ ዲግሪ እንድዩ። ብሕጂ ትምህርቲ እንዳወሰኽና ብኡ መጠን ከኣ፣ በዚ ናህና ፕሮፌሽን ማለት እዩ ንህዝቢ ብኽፉት ልቢ ከነገልግል ኣነ ብወገነይ ቃል እኣቱ። ኣብ 1995 ኣብ ትሕቲ ዩኒቨርሲቲ ኣስመራ ዝተመስረተ ኮሌጅ ስነ ፍልጠት ጥዕና ኣስመራ ሎሚ ዓመት ንመበል 10ይ ግዜኡ እዩ ዘመርቕ ዘሎ። ወርሓቱ ወርሓት ፌስቲቫል ብምዃኑ ኤርትራውያን ነበርቲ ሆላንድ ንሰለስተ መዓልታት ዝቐጸለ ዓመታዊ ፌስቲቫላቶም ብውዕዉዕ መንፈስ ኣካይዶም። ጋዜጠኛ ሃብቶም ፍረዝጊ ንዘወሃዶ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ኤርትራውያን ነበርቲ ሆላንድ ራእይ ብዕዮ ብዝብል ቴማ ዓመታዊ ፈስቲቫሎም ካብ 6 ክሳብ 8 ሓምለ ኣብ ከተማ ሮተርዳም ውዑዕ ሃገራዊ መንፈስ ኣካይዶም። እቲ ብኣምባሳደር ኤርትራ ኣብ ኤውሮጳዊ ሕብረት ኣቶ ነጋሲ ካሳ ዝተኸፍተ ፈስቲቫል፣ ኣብ እዋናዊ ኩነታት ሃገርን ኣበርክቶ ኣብ ወጻኢ ዝነብሩ ዜጋታት ኣብ ሃገራዊ መደባትን ዘተኮረ ሰሚናራት፣ ከምኡውን ዝተፈላለዩ ባህላውን ስነ ጥበባውን መሰናድኦታት ዘጠቓለለ ምንባሩ ካብቲ ቦታ ዝበጽሓና ሓበሬታ ኣፍሊጡ። ቆንስል ኤርትራ ኣብ ሆላንድ ኣቶ ሰለሙን መሓሪ ኣብ ዘስምዖ ቃል፣ ዓመታዊ ዝካየድ ፌስቲቫል ጥምረት ኤርትራውያን ዝሕይለሉ፣ ናይ ኢህን ሚህን ዕድላት ዝሰፍሓሉ፣ ከምኡውን ሃገራውን ሕብረተሰባውን ክብርታት ዝዕቀበሉን ዝወራረሰሉን ኣገዳሲ መድረኽ ምዃኑ ብምጥቃስ፣ ናይ ሎሚ ዓመት ፌስቲቫል ናይ ነዊሕ ዓመታት ውፉይን ዓቃልን ቃልስን መስዋእትነትን ህዝቢ ኤርትራ ዓብዪ ተስፋ ኣብ ዝወለደሉ ይካየድ ምህላው ፍሉይነት ኣለዎ ክብል ገሊጹ። ራእይ ህዝብን መንግስትን ኤርትራ ድልዱል ሰረት ዘንጸፈ ማሕበረ ቁጠባዊ ብልጽግና ዘለዋ ሃገር ምውናን ምዃኑ ዝገለጸ ኣቶ ሰለሙን፣ ነዚ ብኣድማዕነት ንምስማር ዜጋታት ሞያውን ቁጠባውን ዓቕምታቶም ብምዕባይ ኣበርክቶኦም ከዕዝዙ ትጽቢት ከም ዝግበር ኣገንዚቡ። እቲ ፈስቲቫል ካብ ኤርትራ ዝኸደት ጉጅለ ባህሊ ቢሻ ምስ ኣብ ሆላንድ ዝነብሩ ኤርትራውያን ሙዚቀኛታት ብምውሃድ ብዘቕረበቶ ድሙቕ ህዝባዊ ጓይላ ማዕሪጉ ምንባሩ እቲ ዝበጽሓና ሓበሬታ ኣብሪሁ። ኣብ ዞባ ጋሽ ባርካ ንኡስ ዞባ ሎጎ ዓንሰባ ኣብ 13 ምምሕዳራት ከባቢ ማለት ሊባን፣ ሓበላ፣ ቀራና ኩዶ፣ ዴዳ፣ ጽላለ፣ መቐርካ፣ ደቂ ሽሓይ፣ ደብሪ ዓዲ ሓንስ፣ መለዛናይ፣ ዓዲ ነኣምን፣ ደቂ ዘርኡ፣ ደርሰናይን ኣደናን ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። ኣብቲ ንኡስ ዞባ ሓላፊ ምክትታል ፕሮጀክታትን ምምሕዳራት ከባቢን ኣቶ እያሱ ሃይለ ኣብ ዝሃቦ ሓበሬታ፣ ቅድሚ ምርጫ ንህዝቢ ብዛዕባ ኣገባባት ናይቲ መስርሕ እኹል ሓበሬታ ከም እተዋህበ፣ ከም ውጽኢቱ ድማ እቲ ምርጫ ብጽቡቕ ከም እተሰላሰለ ገሊጹ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ብ8 ሓምለ ኣብ መቐርካ ኣብ ዝተኻየደ ምርጫ ኣብ ዘስምዖ ቃል፣ ንዕላማ ናይቲ ምርጫ ዝምልከት መብርሂ ድሕሪ ምሃብ፣ ህዝቢ በብከባቢኡ ብግቡእ ተወዲቡ ልምዓታዊ ወፈራታት ብሓፈሻ ንጥፈታት ምዕቃብ ማይን ሓመድን ድማ ብፍላይ ከደንፍዕ ተላብዩ። እቶም ሓደስቲ ዝተመርጹ ኣመሓደርትን ኣካየድቲ ስራሕን ብወገኖም፣ ነቲ ህዝብን መንግስትን ዘሰከሞም ሓላፍነት ብቕኑዕ መንፈስ ከተግብሩ ዘለዎም ድልውነት ኣረጋጊጾም። ቀጺሉ ዝስዕብ ዕለታዊ ዜና ወጻኢ ሃገራት እዩ። ኣሜሪካ ኣብ ልዕሊ 200 ቢልዮን ዶላር ዝዋግኡ እታው ኣቑሑ ቻይና ተወሳኺ ናይ 10 ሚእታዊት ወሰኽ ታሪፍ ከም እትውስን ኣሚታ። እቲ ውጥን ኣብ ዝመጽእ ክልተ ኣዋርሕ ተግባራዊ ክኸውን ከም ዝኽእል እዩ ሚኒስትር ንግዲ ኣሜሪካ ብ10 ሓምለ ሓቢሩ። እቲ ወሰኽ ቀረጽ እታው ፍርያት መግቢ፣ ኤሌክትሮኒካዊ ንብረትን ካልእን ዝርከቦ ልዕሊ 6000 ዝርዝር ከም ዘጠቓልል እዩ ዝግለጽ ዘሎ። ኣሜሪካ ኣቐዲማ ኣብ ልዕሊ 34 ቢልዮን ዶላር ዝዋግኡ ንብረት ቻይና ናይ 25 ሚእታዊት ወሰኽ ታሪፍ ከም ዝገበረት፣ ቻይና እውን ተመጣጣኒ ዝበለቶ መልሰ ግብሪ ከም ዝሃበት ዝፍለጥ ኮይኑ፣ እዚ ሓድሽ ውጥን ኣብ መንጎአን ንዝተፈጥረ ንግዳዊ ዘይምቅዳው ከጋድዶ ከም ዝኽእል ይግለጽ። ፕሬዚደንት ዶናልድ ትራምፕ ሃገሩ ምስ ቻይና ክትካይዶ ኣብ ጸንሐት ንግዳዊ ምልውዋጥ 375 ቢልዮን ዶላር ክሳራ ከም ዘጋጠማ ብምሕባር፣ እቲ ምልውዋጥ ሚዛናዊ ከም ዘይኮነ እዩ ዝገልጽ። ክሊማዊ ለውጢ ንምግታእ ዕቱብ ስራሕ ይካየድ ስለ ዘየለ፣ ሳዕቤናቱ እናገደደ ይመጽእ ከም ዘሎ ጸብጻባት ሜትሮሎጂ ሓቢሮም። ኣብዚ ቅንያት እዚ፣ ኣብ ኤስያ ብሓፈሻ፣ ቻይና፣ ጃፓንን ካልኦትን ዝረአ ዘሎ ሓደጋታት ዕልቕልቕን ህቦብላዊ ማዕበላትን ናይቲ ተርእዮ ሳዕቤናት ምዃኑ እዮም እቶም ጸብጻባት ዝጠቕሱ። በቲ ኣብ ማእከላይን ምዕራባውን ሸነኻት ጃፓን ዝተኸስተ ባህርያዊ ሓደጋ፣ ህይወት 155 ሰባት ከም ዝጠፍአን ሓያሎ ካልኦት ደሃዮም ጠፊኡ ከም ዘሎን ይፍለጥ። ብዘይካዚ፣ ኣብ ዝተፈላለየ ከባቢታት ኣሜሪካ ተኸሲቱ ዘሎ ሓደጋታት ባርዕ፣ ጠንቂ ናይቲ እናወሰኸ ዝመጽእ ዘሎ ክሊማዊ ለውጢ ምዃኑ ክኢላታት ናይቲ ዓውዲ ይገልጹ። ኣብ ካናዳ፣ ኣብዚ ዝሓለፈ ቅንያት ዝተረኣየ ህይወት ልዕሊ 30 ሰባት ዝቐዘፈ ክቱር ሙቐት፣ ጠንቂ ክሊማዊ ለውጢ ምዃኑ ይሕበር። ዝዓበየ ክፋሉ ብግጉይ ንጥፈታት ወዲ ሰብ ከም ዝኽሰት ዝግለጽ ክሊማዊ ለውጢ፣ ቅልጡፍ መግትኢ እንተዘይተገይሩሉ፣ ሳዕቤናቱ ብተዓጻጻፊ ክውስኽ ከም ዝኽእል ኣህጉራዊ ውድብ ሜትሮሎጂ የጠንቅቕ። ፓኪስታን ሓፈሻዊ ምርጫ ንምክያድ ኣብ እትቀራረበሉ ዘላ እዋን፣ ትማሊ 10 ሓምለ ኣብ ሰሜናዊ ምዕራብ ናይታ ሃገር ብዝተኻየደ ሽበራዊ መጥቃዕቲ ብውሕዱ 13 ሰባት ከም እተቐትሉ ተቓሊሑ። በቲ ኣብ ከተማ ፔሽዋር ዝተፈጸመ መጥቃዕቲ ልዕሊ 50 ከም ዝቖሰሉን ኣብ ልዕሊ ንብረት ክሳራ ከም ዝወረደን ሰብ መዚ ናይታ ሃገር ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ ዛጊት እንተዘየለ፣ ጣሊባን ክኸውን ከም ዝኽእል ግን እቶም ሰበ ስልጣን ግምቶም ሂቦም ኣለዉ። እቲ መጥቃዕቲ ብቐንዱ ነቲ ዝመጽእ 25 ሓምለ ክካየድ ተወጢኑ ዘሎ ምርጫ ንምዕንቃፍ ምዃኑ ዝወቅስ መንግስቲ ፓኪስታን፣ ጸጥታ ንምሕያል ልዕሊ 380,000 ኣባላት ጸጥታን ሰራዊትን ኣዋፊሩ ከም ዘሎ ኣፍሊጡ። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ኣብ ኣፍጋናዊት ከተማ ጀላላባድ ብዝተኻየደ መጥቃዕቲ ቦምብ ብውሕዱ 10 ሰባት ተቐቲሎም። ሽበራውያን ዕጡቓት ጉጅለታት ዳዕሽን ጣሊባንን ቀንዲ ጥርጡራት ናይቲ መጥቃዕቲ ኮይኖም ኣለዉ። ብ9ን 10ን ሓምለ ኣብ ህንዲ ናይ ስራሕ ምብጻሕ ዝፈጸመ ፕሬዚደንት ደቡብ ኮርያ ሙን ጃኢን ምስ ቀዳማይ ሚኒስተር ህንዲ ናሬንድራ ሞዲ ተራኺቡ ኣብ ምምዕባል ንግዳውን ቁጠባውን ዝምድናታት ከም ዝተዘራረበ ተገሊጹ። ድሕሪ እቲ ርክብ ክልቲኦም መራሕቲ ደቡብ ኮርያዊ ትካል መፍረ ተንቀሳቓሲ ቴሌፎን ሳምሱንግ ኣብ ከተማ ኖይዳ ንዝሃነጾ ሓድሽ ትካል መሪቖም ከፊቶምዎ። እቲ ኩባንያ ሳምሱንግ ኣብ ህንዲ ዝኸፈቶ ትካል መፍረ ተንቀሳቓሲ ቴሌፎን ብዕቤቱ ኣብ ዓለም ካብ ዘለዉ ተመሳሰልቲ ትካላት ዝዓበየ ምዃኑ እዩ ተሓቢሩ። እቲ ትካል ኣብ ርእሲ እቲ ንህንዳውያን ዝፈጥሮ ናይ ሽቕለት ዕድላት፣ ትካል ሳምሱንግ ኣብታ ካልኣይቲ ዝዓበየ ዕዳጋ ተንቀሳቓሲ ቴሌፎን ዝኾነት ህንዲ ንዘለዎ ጠለብ ኣብ ምዕባይ ልዑል እጃም ከም ዝህልዎ እዩ ዝግለጽ። ምኽፋት ናይቲ ትካል ንግዳውን ቁጠባውን ዝምድና ክልቲኤን ሃገራት ኣብ ምድንፋዕ ዝህልዎ ኣስተዋጽኦ ብቐሊል ከም ዘይግመት ክኢላታት ናይቲ ዓውዲ ይሕብሩ። ኣብ ታይላንድ 10 ኪሎ ሜተር ንውሓት ኣብ ዘለዎ በዓቲ ድሕሪ ምእታዎም ብዝተፈጥረ ዕልቕልቕ ተዓጊቶም ዝጸንሑ 12 ኣባላት ሓንቲ ጋንታ ኩዕሶ እግሪ ዝኾኑ ቆልዑን ኣሰልጣኒኦምን ንምድሓን ክካየድ ዝጸንሐ ከቢድ ዕማም ብምሉኦም ብህይወት ከም ዝደሓኑ ሰብ መዚ ሲቪላዊ ድሕነት ታይላንድ ብ10 ሓምለ ሓቢሮም። ኣብቲ ብክኢላታት ናይ ጥልቀት ሓንበስቲ ዝተኻየደ ስርሓት ምድሓን ህይወት፣ እቶም ቆልዑ ብዘይ ዝኾነ ናይ ጥዕና ጸገም ከም ዝደሓኑ እዩ ተገሊጹ። ኣብቲ ስርሒት ካብ ታይላንድን ካልኦት ሃገራትን ዝተዋጽኡ 90 ክኢላታት ሓንበስቲ ከም ዝተሳተፉ ተፈሊጡ። እቶም ካብ 11 ክሳብ 16 ዓመት ዝዕድሚኦም ቆልዑን ኣሰልጣኒኦምን ነቲ 10 ኪሎ ሜተር ዝንውሓቱ በዓቲ ንምዕዛብ ብ23 ሰነ ምስ ኣተዉ ብዘጋጠመ ሓደጋ ዕልቕልቕ ህይወቶም ኣብ ሓደጋ ወዲቓ ምንባራ፣ እንተኾነ ግን ብ2 ሓምለ ብህይወት ከም ዘለዉ ከም እተረጋገጸ ጸብጻባት ይጠቕሱ። መንግስቲ ታይላንድ ነቲ በዓቲ ኣብ እዋን ክራማት ሰብ ከይኣትዎ ከጠንቅቕ ከም ዝጸንሐ እዩ ዝግለጽ። ኣብ ደቡባዊ ምብራቕ ቻይና ተኸሲቱ ዘሎ ብርቱዕ ፍጥነት ዝጓዓዝ ዘሎ ህቦብላዊ ማዕበል ማርያ ካብ ዘውረዶ ዕንወት ብምስጋእ፣ ሰብ መዚ ናይታ ሃገር ብ10 ሓምለ ዝለዓለ ናይ መጠንቀቕታ ኣዋጅ ኣውጺኦም። እቲ መጠንቀቕታ ኣብዚ ዓመት ንሓደጋ ህቦብላዊ ማዕበል ዝተዋህበ ናይ ፈለማ ዝለዓለ ደረጃ ዘለዎ ምዃኑ ዝገለጹ ሰብ መዚ ሲቪላዊ ድሕነት ቻይና፣ መርኣያ ናይ ተፈጢሩ ዘሎ ስግኣት ምዃኑ ሓቢሮም። ብመሰረት መጠንቀቕታ፣ እቲ ህቦብላዊ ማዕበል ኣብ ዝመጽእ 48 ሰዓታት ኣብ ወሰናስን ቻይና ክበጽሕ ይግመት። ብዘይካዚ፣ እቲ ህቦብላዊ ማዕበል ዘስዓቦ ብርቱዕ ዝናብ ተወሳኺ ባህርያዊ ሓደጋታት ከኸትል ከም ዝኽእል እዮም ሰብ መዚ ሲቪላዊ ድሕነት ቻይና ዘጠንቅቑ። ሰብ መዚ ምክትታል እንስሳ ዘገዳም ኣውስትራልያ ካብ 2010 ኣትሒዞም ክሃድንዎ ዝጸንሑ ኣቐዲሞም ኣብታ ሃገር ካብ ዝተረኽቡ ዝዓበየ ምዃኑ ዝተገልጸ ሓርገጽ ብ10 ሓምለ ከም ዝሓዝዎ ኣፍሊጦም። እቲ ኣብ ጨዋም ማይ ካብ ዝፋረዩ ዓሌታት ዝኾነ ሓርገጽ 4.7 ሜትሮ ቁመትን ልዕሊ 600 ኪሎ ግራም ክብደትን ከም ዘለዎ ዝሓበሩ እቶም ሰብ መዚ፣ ህዝቢ ብብዝሒ ካብ ዝነብረሉ ከባቢታት ኣስታት 60 ኪሎ ሜትር ርሒቑ ኣብ ዝርከብ ፈለግ ከም ዝረኸብዎ ገሊጾም። እቲ ሓርገጽ ኣብ መፋረዩ ሓራግጽ ከም ዝዕቆብ እዩ ተገይሩ ዘሎ። ኣብ ኣውስትራልያ ልዕሊ 150,000 ሓራግጽ ክህልዉ እንከለዉ፣ ኣሃዱታት ዕቃበ እንስሳ ዘገዳም ናብ ህዝቢ ዝነብረሉ ከባቢታት ከይኣትዉ ጥቡቕ ምክትታል ከም ዝገብሩ የረድኡ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ናይ ስራሕ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘንበልኩም ሚካኤል ሓድጉ። ሃገራዊ ፌደሬሽን ኣትሌቲክስ ኤርትራ ናይ ሲኒየር ትራክን ፊልድን ውድድር ካብ 6 ክሳብ 7 ሓምለ ኣብ ከተማ ኣስመራ ኣብ ዝርከብ ስታዲየም ኣስመራ የእንጊዱ። እዚ ውድድር ብክልቲኡ ጾታ ዝተኻየደ ኮይኑ፣ ደሓን ዝኾነ ተወዳዳርነት ዝተራእዩ እዩ። ኣብዚ ውድድር ዞባታት ማእከል፣ ደቡብ፣ ዓንሰባ፣ ከምኡ ኸኣ ናይ ሚኒስትሪ ምክልኻል ደንደን ተሳተፍቲ ክኾና ከለዋ፣ ከም ጋሽ ባርካ፣ ሰሜናውን ደቡባውን ቀይሕ ባሕርን ከኣ ኣብዚ ውድድር ክሳተፋ ዘይከኣላ እየን። ኣብ ናይ ደቂ ኣንስትዮ ዞባ ማእከል ብሰለስተ ወርቂ፣ ሰለስተ ብሩር፣ ከምኡውን ሰለስተ ነሓስ መዳልያታት ቀዳሞት ኮይና ዋንጫ ክሽለም፣ ኣብ ናይ ደቂ ተባዕትዮ ኸኣ ናይ ሚኒስትሪ ምክልኻል ክለብ ደንደን ሰለስተ ወርቅን ክልተ ነሓስን ቀዳሚት ብምዃን ዋንጫ ተሸሊማ። እዚ ሃገራዊ ውድድር ኣብ ገለ ርሕቀታት ርኡይ ዝኾነ ዋሕዲ ተቐዳደምቲ ተራእይዎ እዩ። ብፍላይ ኣብ ናይ ደቂ ኣንስትዮ ግና ብፍሉይ ክስራሕ ከም ዝግባእ ኸኣ መልእኽቲ ዘመሓላለፈ እውን እዩ ነይሩ። ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ሰላም።